ድሕሪ ዝኸዓ ኢየሱስ ንደቂ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም በዚ ከምዚ እውን ተረኣዮም ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከዓ ካብ ደቂ መዛሙርቱን ብሓደ ነበሩ ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም ንሳቶም ከዓ ንሕና እውን ምሳኻ ንኸይድ በልዎ ወፂኦም ናብ ጃልባ ኣተው በታ ለይቲ እቲኣ ሓደ እኳ ኣይሓዙን ምድሪ ምስ ወግሐ ኢየሱስ ኣብ ገምገም ደው በለ እቶም ደቂ መዛሙርቱ ግና ኢየሱስ ምዃኑ ኣይፈለጡን ኢየሱስ ከዓ ደቀይ ገለ ዝብላዕዶ ኣለኩም በሎም ንሳቶም የብልናን ኢሎም መለሱሉ ንሱ ከዓ ነቲ መርበብ ናብ የማን ጃልባ ኣቢልኩም ደርቢዎ እሞ ክትረኽቡ ኢኹም በሎም ሽዑ ደርበይዎ እሞ ካብ ብዝሒ ዓሳ እተለዓለ ምስሓቡ ሰኣኑ እቲ ኢየሱስ ዘፍቅሮ ወዲ መዝሙር ከዓ ንጴጥሮስ ጎይታና እምበር እዩ በሎ ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ እቶም ካልኦት ደቂ መዛሙርቲ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናስሓብዎ ብጃልባ መፁ ናብ ምድሪ ምስ ወረዱ ከዓ ጓህርን ዓሳ ኣብ ልዕሊኡን እንጌራን ረኣዩ ኢየሱስ ከዓ ካብዚ ሕጂ ዝገፈፍኩምዎ ዓሳ ኣምፅኡ በሎም ስምዖን ጴጥሮስ ናብታ ጃልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጓተቶ ክሳዕ ክንድዚ ብዙሓት ክነሶምሲ እቲ መርበብ ኣይተቐደን ኢየሱስ ድማ ንዑ ተመስሑ በሎም እቶም ደቂ መዛሙርቲ ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን ኢየሱስ መፂኡ ነቲ እንጌራ ኣልዒሉ ሃቦም ከምኡ ነቲ ዓሳ ኢየሱስ ድሕሪ ካብ ምውታት ምትንስኡ ንደቂ መዛሙርቱ እተገልጸሎም እዚ ሳልሳይ ግዜ እዩ ምስ ተመስሑ ከዓ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብ እዚኣቶም ኣብሊጽካዶ ተፍቅረኒ ኢኻ በሎ ንስኻ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ ንሱ ዕያውተይ ኣብልዕ በሎ ከም ብሓድሽ ከዓ ካልኣይ ግዜ ስምዖን ወዲ ዮና ተፍቅረኒ ዶ ኢኻ በሎ ንሱ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ ንሱ ኣባጊዒ ሓሉ በሎ ሳልሳይ ድማ ስምዖን ወዲ ዮና ተፍቅረኒ ዶ ኢኻ በሎ ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ ጉሂዩ ጎይታይ ንስኻ ኩሉ ትፈልጥ ኣለኻ ኣነ ከም ዘፍቅረካውን ትፈልጥ ኣለኻ በሎ ኢየሱስ ከዓ ኣባጊዒ ኣብልዕ እቲ ብዛዕባ እዚ ዝመስከረን ዝጸሓፈን እዚ ወዲ መዝሙር እዚ እዩ እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ ኩሉ በብሓደ ተጽሒፉ እንተ ዝኸውንሲ ነቲ እተጻሕፈ መጽሓፍቲ ኩላ ዝዓለም እኳ ኣይማእኸለቶን ይመስለኒ